ኣብ ናይ ሎማዓንቲ ቪድዮ ነቲ ናይ ዓለምና ሃፍታም እናበልና ንዝምረሉ ቢልጌት ዘንዕቑ ወይ ድማ ከም ድኻ ክሕሰብ ዝገብሩ ሃፋትም ዓለምና ከፋልጠኩም እየ። እዞም ሃፋትም ዓለምና ብዝተፈላለዩ ምኽንያታት ናብ ናይ ሃፋትም መዝገብ ዘይኣተው እዮም። ቅድሚ ናብቲ ቪድዮ ምሕላፍና ሓደ ነገር ክሓተኩም እየ። ኩለኹም ሳብስክራይብ ግበሩ። ሳብስክራይብ ብጣዕሚ ዘመስግን። ሕጂ ናብቲ ቪድዮ ክንሓልፍ ኢና። ሰናይ ምክትታል። ኣብ ሻድሻይ ደረጃ ዝርከብ ፓብሎ ኢስኮባር እዩ። ኔትወርዙ ወይ ድማ ናይ ሃፍቱ መጠን 155 ቢልዮን ዶላር እዩ። ናርኮስ ዝብል ናይ ኔትፍሊክስ ፊልም ሪኢኹሞ እንድሕር ደኣ ኮይኩም ፓብሎ ኢስኮባር መን ከም ዝኾነ ትፈልጡ ኢኹም። ናይ ዓለምና ዝዓበየ ናይ ሓሽሽ መምረቲ ዝነበሮ ፓብሎ ናይ ዓለምና ሃፍታም ክኸውን በፂሑ ነይሩ። ኮይኑ ግና ብዝገበሮም ብዙሓት ገበናት ናብ ናይ ዓለም ሃፋትም መዝገብ ከምዝገብ ኣይከኣለን። ፓብሎ ብጣዕሚ ብዙሓት ኣየራትን ምዕረጋት ገዛውትን መራኽብን ነይርዎ። እቲ ዝገርም ነገር ከዓ ካብቶም ብዙሓት መንበሪ ገዝኡ ሓደ ናይ ባዕሉ ዝኾነ መዕርፎ ነፈርትን ብዙሓት እንስሳ ዝሓዘ ናይ እንስሳ መሐብሐቢ ነይርዎ። ገንዘቡ ካብ ምብዝሑ ዝተልዓለ ገንዘብ ንምትሓዝ ንጥቀመሉ ጎማ እናበልና ንጽውዖ ኣብ መዓልቲ $1,000 እናውፅአ ይገዝእ። ፓብሎ ብዙሓት ሰባት ዋላ እንተቐተለ ንስድርኡ ግን ዘይገብሮ ነገር ኣይነበረን። ሓደ መዓልቲ ጓሉ ስለ ዝቆረራ ጥራሕ $2 ሚልዮን ብምቅጻል ንኸይቆራ ገይሩ እዩ። ፓብሎ 3,000 ከባቢ ሰባት ብምቕታል ተኸሲሱ ብናይ ኣሜሪካን ኮሎምቢያን ጥሙር ሓይሊ ክቕተል ክኢሉ እዩ። ክሳብ ሕዚ ግን እቲ ገንዘቡ ኣበይ ከም ዘቐመጦ ኣይፍለጥን። ኣብ መበል 50 ዝርከብ ኪም ጆንግ ኡን እዩ። ኔትወርዙ ወይ ድማ ናይ ሃፍቱ መጠን 170 ቢልዮን ዶላር እዩ። ኪም ጆንግ ኡን ከም ንፈልጦ ናይ ኖርዝ ኮርያ መራሕ እዩ። ገለ ክፋላት እታ ሃገር ብጥሜትን ጸገምን ከም ዝሕልፉ ይፍለጥ እዩ። እዚ እናሃሎ ኪም ጆንግ ኡን ግን ገንዘቡ ኣብ ምእካብ ተጸሚዱ ዝርከብ። ኣብታ ሃገር ዘለዎ ዓበይቲ ትካላትን መንበርን ዳርጋ ኩሎም ናቱ እዮም። ኣብ ራብዓይ ደረጃ ዝርከብ ማዕሙር ጋዳፊ እዩ። መጠን ሃፍቱ 180 ቢልዮን ዶላር እዩ። ካብ ስልጣን ቅድሚ ምውራዱ ንሊብያውያን ዓብዪ ውዕለታ ዝወዓለ መራሕዮም እዩ ነይሩ ይብሉ ገለ ወገናት። ምዕራባውያን ግን ኮራፕሽን ኣሰረሐ ዝገንዘብ ከም ዝኣከቦ ይዛረቡ። ኣብ 2011 ናይ ጋዳፊ መጠን ሃፍቱ 180 ቢልዮን ዶላር ከም ዝበጽሕ ጸብጻባት ይሕብሩ። ኣብ ሳልሳይ ደረጃ ድማ ቭላድሚር ፑቲን ይርከብ። ጠቕላላ መጠን ሃፍቱ 200 ቢልዮን ዶላር እዩ። ቭላድሚር ፑቲን ናይ ሩስያ መራሕ እዩ። ኣብዚ ሕዚ ሰዓት ኣብ ምድሪ እቲ ሃፍታም ዝተባሃለ ሰብ ቭላድሚር ፑቲን እዩ። ኮይኑ ግና ኣብ ናይ ዓለም ሃፋትም መዝገብ ኣይተጻሓፈን። ምኽንያቱ ድማ ናይ ቭላድሚር ፑቲን ገንዘብ ካበይ ከም ዝመጸ እንታይ ሰሪሑ ከም ዘምጽኦ ምንም ዝፍለጥ ነገር የለን። ናይ $1,000,000 ሰዓታት መራኽብ ዓበይቲ ፎቓትን ገዛውትን ዝወነነ እዩ። ኣብ ካልኣይ ደረጃ ዝርከቡ ሮዝቻይልድስ እዮም። $2 ትሪልዮን መጠን ሃፍቲ ከም ዘለዎም ይሕበር። ሮዝቻይልድ ሓደ ሰብ እንተይኮነስ ሓደ ስድራ እዮም። እዋ ስድራ ሙሉእ ደኣ ምስ ሓደ ቢልጌት ከመይ ጌርካ ተነጻጽሮ ክትብሉን ይትኽእሉ። ይኹን እምበር ሕድሕድ ናይቱ ስድራ ኣባል ካብ ቢልጌት ኣዝዮም ዝሃፍቶም እዮም።
ቀዳማይ ደረጃ ዝርከብ ማንሳ ሙሳ እዩ ዋላ ብህይወት ኣይሃለው እምበር ኣብ ምድሪ እቲ ዝሃፍተመ ሰብ ማንሳ ሙሳ ከም ዝነበረ ታሪኻት ይሕብሩ ናይ ሃፍቱ መጠን 400 ትሪልዮን ዶላር ከም ዝበጽሕ ይሕበር ብዛዕባ ማንሳ ሙሳ ሰሚዕኹም ንከይትፈልጡ ትኽእሉ ኢኹም ናይ ምዕራባዊ ኣፍሪካ ሱልጣን ወይ ድማ ንጉስ ዝነበረ እዩ ድሓር እውን ምብራቃዊ ኣፍሪካ እውን ሓዊሱ ክሕዞ ክኢሉ እዩ